ንነብስኻ ኣይተታሕዛ። ምስ ዝኾነ ነገር ንነብስኻ ኣይተዛምዳ። ናይ ውሽጥኻ ሰላም ዓቅቦ። ሰላምካ ምስ ምጥፋእ እቶም ምሳኻ ነብስኻ ዘዛመድካዮም ነገራት ክጠፍእ ኣይትፍቀደሉ። ምስ ደሞዝካ ወይ ምስ እትረኽቦ ዘለኻ ገንዘብ፣ ምስ ኣፍቃሪትካ ወይ ምስ ኣፍቃሪኺ፣ ምስ እትምንዮም ሰባት፣ ምስ ቤተሰብ፣ ምስ ስራሕኻ ንነብስኻ ኣይተታሕዛ። ምኽንያቱ እዞም ነገራት ምናልባት እንተ ደኣ ስኢንካዮም፣ ሰላምካ እውን ምስኦም ክትስእኖ ኢኻ። ንነብስኻ ምስቲ ዝፈጠራ ፈጣሪ ደኣ እምበር ምስ ዝኾነ ኣካላት ኣይተታሕዛ። ኣብ ልዕሊኡ ይኹን እምነትካ። ውሽጣዊ ሰላምካ ብምሉእነት ክሕለወልካ ዝኽእል ንሱ ጥራሕ እዩ። ምሉእ ብምሉእ ነብስኻ ምስኡ ደኣ ኣተሓሕዛ እምበር፣ ምስ መዓልቶም ኣኺሉ ዝጠፍኡ፣ ምስ ዝቀያየሩ ነገራት ኣይተተሓሕዛ። ምስቲ ህያው ዝኾነ ባዕሉ ዝፈጠራ ፈጣሪ ጥራይ ኣተሓሕዛ።